زي دمس حرنتيو دمس حرنت نيرتوان تقماطه كاسلن كبابيان زغلغل بحاليات إرترا وديمقراسية محبر جنفر كاسل ناي سلف ديمقراسي حزب إرترا زدالو مدب فنواردي إذا مدب زي وتر حمص كاب ساعة 5 كساب ساعة 6 أبزل لغزي بأنتينا أم 205.8 ميجاهرتز بكابل دما أب 9.7 ميجاهرتز محلال في كوينو عرب نجهو كاب ساعة 9 كساب ساعة 10 أبزل لغزي دما يدقم كومون بإنترنت كتكاتاتون الدليو أمول عالم زلهم فرايس راديو كاسل إلكم مستأتو بغطا كتسمعنا كم اتخلوا نحبر كبراتن كبرانن سمعتنا كما يقنيهم أبناء لهم مدبنا حجنا لكم قريبنا زلنا بقدام النت زينا كنسمعكم هنا سعيبو بعراي نابزبلة تبلة أرفس نعزبل رأس عنكس مسيحة حرنت حتى مقصر 53 كنبابي بدحرزي قريتشت بحر وغن أي فتحني زبل صحف بدرار مانتا يستدالوا ألنا أما جرش ما مرسي كاب إساز رأي عيني يبره زبل صحف بأرون نقر استدالوا كوينو أمانقوين موزيكا تاتالونا بروخ مشات سناي مكتتال فيديو وضع مصوات النت كم تدينيرو تتثبت كم تدينيرو تتليت كم تدي وقتا حلمين النت يا خلوص بين ترا يركب يود سامع السيو حصار وردد يا خلوص سيف الدعس الدد مرتراوي دمكات غعيم كي تحزق سنت عند بلون تخنت مما الاسماء ببلون سنت تمالي لمدوي الشني لومي صباحكم تحملني تمالي لمدوي الشني لومي صباحكم تحملني اي اندعفي اسكن غيروني حالف يوم قاد بحدي سيدي بسي حالف يوم قاد بحدي ما دي يوغتي حالف يوم قاد بحدي أريد شدعي أمبين بلو أمبين بلو يزي أبو سرعد يزي ألب سرعد يزي أبو سرعد يزي ألب سرعد أمبي بسكين بلو
تسكن بلو ديني بعنات ديني سبنات تسكن بلو ديني بعنات ديني سبنات ديني دفنات كبرات سمعتنا لوم زدلنا زينا نقرب لكم بقدام النتجن أرستاتو قدسات إرتراويان أبجنبا مسحلفت حبرات هجرات تراخيبهم حدا أبال هجرة وأقلقلت حدا سب قتيلو كلتا دما أقصيلو أب هجرة ومحبر من إسي إرترا حيال جنزب كم تطفى تحبيرو بالشونا ني إرترا نابسد في زمرح ترقية يتباهيلو زبليوم زرزور دما إنه قدسات إرتراويان أب جنبا مسحلفت حبرات هجرات تراخيبهم إرتراو رؤوخ تحلقي ديمقراسياوي بعسران سلستن عسران أربعتن تريكل تشحن عسر شوعتن أب جنيفا مثل علوات حلفت العلواي كوميشنر قداي سبقا مسلن العلواي كوميشنر قداي سدثنيتاتن تراخيبو اتلوخ أمبسادر عند برهان والد جرجس أبال بورد مدرخ نهاجراو زتن إري مدرخن أتوليس عمار حلاف بيت صحفت وسعي زمدناتات سلفي ديمقراسي زبي إرتران زركبوي أبزز تخيلي أقدا سركب استلعلو زعباتات كونتات سبقا مسل إرتراويان هاجرهم كلوكو زدرخو زلو رقحيتات من إسيات إرترا هاجرهم رحريحهم ناب قرباب تهاجرات زوحزل زلو تنكتات كونتات إرتراويان من إسيات أما دبر سدثنياتاتن قداي زي حقاو مسجار سباتن قدا إذا قداي زملكتهم أكلات حبرات هاجراتن صبيو قديتان بمنصر علم لخاوي حقتات كمون حلافنات نايتن سدثنياتات زعرفلن هاجراتن كدال والم زقبان معرفي كهبوهم زقبان وحسناتن ناي منبارن من نبابرن زمرحلو أتاو زرقبلو ناي سرح أدلات زبليوم وتم حلفت حبرات هاجرات بوغنهم نزي إرتراو الأخ بزعباتي لعلوات كوميشنرات سبقاو مسلن قداي سدثنياتاتن نس منقستي إرترا زقبروو نممحياش أتحزا سبقاو مسلات أب إرترا زملكت ركبات مبريه بومو مزا أتحيزهم وتم حلفتي رئيتهم أب أواناوي أدماساو قمقام منقستي إرترا بتزاقتو قال كم زي صنعن بحفش غاء أبقى تحزا سبقاو مسل إزز بهال أونتا وصيت كم زي مزقبن قلي تملو إتي إرترا والأخ تحلقي ديمقراسي نتمبرهم السمعي أب إرترا بتسرعات كابز في الصمز اللو بدلات أتم قندي أمزقيبو كابتوم تقصوهم ميلاون سفحن قهسات سبقاو مسل درزي بولون بزي كفليت زكارن قدد أقلقلوت نحسيا زي بولو بوليتيكاو چقونا من فاق نبور سدرا بيتاو من نابرون سرعة تمرتن كم أون حسم قطباو دخناتن أبزي ركب حلفت العلواي كوميشنر سبقاو مسل أب إرترا زلو كونتات سبقاو مسل نمحياش كل زخول وخ قورو دلوات مخانم قالاتيوم التحيزم كا إرتراويان قدايا ممع الراي مريح قدا كحزو كم زقبهم الزخاخيرهم إرتراويان عوت وصيت كمزقبو زلوم تسفاقا قليصهم حلفت العلواي كوميشنر قداي سدثنياتات بوغنهم أو وصاز نبرو إرتراويان نتي قبل علي وغناتهم سدثنياتات زور زلو سقم أم مفتح كساتفو زلوم تسفا طويسهم أمود أتا كونتات سبقاو مسل أب إرترا كونتات إرتراويان سدثنياتات أبت زوبان ملع علمن كمون كونتات سبقاو مسلن قداي سدثنياتن بحافشا أب كل كورنعات بفلاي دما أب قرباب تهاجرات ممحياش زخولو ناي حبار رقحيتات نمركاب تراخيبكا زتن من لوات حبريتان كأسالك خون تسمامعهم حدا أبال هاجروا أقلقلوت نفس درابيتو حزوه زخي زنبر قصار أسبيزا أبكيلا حقاز مستهجره بزنهارو حرقان حدا أبال جمرك قتل كله نخلي التكالؤات أغسلو بعد 19 تري ساعة 10 نايك أتري كابت سني بأوتوبسات نسدرابيتهم أسبيزا تماليهم نبس مراز وقعز نورو أبرات هاجروا أقلقلوت أب حقاز نبروتم دحرم هجارو بالتكبارس تقطع حدا كابتم أبالات هاجروا أقلقلوت كابتم نتقصار متصار بونن شكورن زهاجروا أبالات جمرك برت منزع حدثك كم زقتله قالوت كل تدما كم زقسله تحبرو إتا أبال سراوي دما دحرت فصامي نابت أبت كباب زركب بيت صحفت جمرك إيدو كم ذهبت فريدو بتستفاد أراكونات أبت ساعات زنقاسا أبزنا برا أوتوبسات زنبر هزبي نتزقات أما قداي نخايف فلت بمبال دحرت فصامي ببيت كلا زحلفا زنبر أوتوبسات بزي تفتش كحلفوان نتفصامي كعبطوان كم سراينون تفليتو
أبقاش باركا زركبو أبرات حالتات مكلخال بعرتين أب صدرهم ناب زخدلو أوان تمالي أمان زخدو كيلو شكور قصار بون أب كيلتات حقاز بزتوافرو أبرات سلز منزع نوتم بدخنتين بشجرن حاسيموهم صنحوهم سدرابيتهم تراحدهم كأتوهم كشجر مصنحهم يفلت نقادو وي هبتمات سدرابيت زلوهم أبرات هجراو أقلقلت أبتكلا قصيرهم صنحو أزستي كم زحلفوهم يخونجن እዞም ንሶምን ስድራ ቤቶምን ድኻታት ዝኾኑ ኣባላት ሃገራዊ ኣገልግሎት ሒዞሞ ዝጓዓዙ ቁጻር ቡንን ሽኮርን ኣብ ከለ ሓጋዝ ክህገርን ናብ ናይ ውልቀ ሰባት መዓላ ይውዕልን ምህላውን ተፈሊጡ ኣብ ሓጋዝ ብብዝሒ ሚልዮናት ዝግመት ንብረት ብዘይ ወረቐትን መረኻኸብን ከም ዝህገርን ሓለፍቲ ነቲ ንብረት ተገምጢሎም ኣብ ኣስመራን ከረንን ከም ሸጥዎን ይፍለጥ ብሰንኪ እዚ ኣሰራርሓ እዚ ኣብ ኣስመራ ሽኮር ንኺሎ ክሳብ 70 ናቕፋ ይሽየጥ ከም ዘሎን ካልኦት ሃለኽቲ እውን ብተመሳሳሊ ዋግኦም እናዛየደ ይመጽእ ከም ዘሎን ይፍለጥ ከም ወይዘሪት ጽጌረዳ ዝኣመሰላ ናይ ጀነራላት ማዕተብ ኣብ ክሳደን ዝኣሰራ ነጋዶ 35 ኪሎ ወርቂ ብኤርፖርት ክሕልፋ ከለዋ ድኻታት ኣባላት ሃገራዊ ኣገልግሎት ግን ንኣዴታቶም ዝማልእዎ ቁጻር ቡን ኣብ ኬላታት ክህገር ምርኣይ ንብዙሓት ዜጋታት ዘቆጥዕ ዘሎ ተግባራት እዩ ክትብል ኤሪ መድረኽ ጸብጺባ ኣብ ሃገራዊ ማሕበር ተምሃሮን መንእሰያትን ኤርትራ ካብ ናይ 2016 ባጀቱን ኣታዊታቱን ኣዝዩ ብርክት ዝበለ ገንዘብ ከም እትጠፋፍአ ተሓቢሩ እቲ ካብ ታሕሳስ 10 ክሳብ 15 ጥሪ 2017 ኣብ ማእከላይ ቤት ጽሕፈት ህግደፍ ዝተገብረ ናይ ኦዲት ጸብጻብ ከም ዝሕብሮ ብሕልፊ ኣብ ፌስቲቫላት ሳዋን መሸጣታት ራይሞኩን ንስልጠናን ጎስጓስን ተባሂሉ ዝወፀ ገንዘብ ብዙሕ ክፋሉ ብዘይ ሰነዳትን መረጋገፂታትን ከም ተፈጸመ ተሓቢሩ ማእከላይ ቤት ጽሕፈት ህግደፍ ብዛዕባ እዚ ተደጋጊሙ ዝለዓል ዘሎ ዝተጠፋፍአ ገንዘብ ምጽራይ ክግበር ብዕለት 19 ካብ ፖለቲካዊ ጉዳያት ህግደፍ ብዝለኣኾ መምርሒ ከም ዝኣዘዘ ዝገለጹ ምንጭታት መድረኽ ብፍላይ እቲ ካብ ወጻኢ ዝመፁ ጉጅለታትን ኣጋይሽን ዲያስፖራን ተባሂሉ ዝግበር ዝነበረ ፈንጠዝያታት ዝበዝሐ ጠንቂ ናይቲ ምጥፋእ መንባሩ ተሓቢሩ እዚ ኣብ እዋን መበል 25 ዓመት በዓል ናጽነት ዝተጠፋፍአ ገንዘብ ማዕሪኡ ብኮሚሽን ባህልን ስፖርትን ብርክት ዝበለ ገንዘብ ተጠፋፊኡ ምህላው እቶም ምንጭታት ሓቢሮም ብዘይካዚ ካብ ወጻኢ ፕሮጀክትታት ሓገዝ ተባሂሎም ዝመፁ ዝነበሩ ኮምፒውተራትን ዳርጋ 30 ሚእታዊት ከም ተጠፋፍኡ እቲ ሓበሬታ ገሊጹ ሃገራዊ ማሕበር ተምሃሮ ኤርትራ ንነዊሕ እዋን ብምጥፋእ ይቕሬታ ሃማማተአ ንነዊሕ እዋን ብምጥፋእ ክኽሰስ ዝጸንሐ መገበርያ ህግደፍ ኮይኑ በዓል ስልጣን ስዒድ ኣቐድም ኣቢሎም ድማ በዓል ዓላ ዓብዱ ኣብ ዝነበሩሉ እዋን ተመሳሳሊ ምጥፋእ ይፍጸም መንባሩ እቶም ምንጭታት ሓቢሮም ክትብል ኤሪ መድረኽ ጸብጺባ ደሮቱ ዝሓለፈ ብልሽውና ንኤርትራ ናብ ጸድፊ መርሕዋ ካብ ዘለው ቀንዲ ተርእዮታት ምዃኑ ተገሊጹ ሎሚ ኣብ ኤርትራ መሃብን ምቕባልን ብላዕ ኣብ ዝለዓለ ጥርዙ በፂሑ ምህላው ዝገለጹ ምንጭታት መድረኽ ኣብ ሚኒስትሪ ፍትሒ ኣብ ኣብያተ ፍርዲ ክሳብ ላዕለዋይ ቤት ፍርድን ሓለፍቱን ዘሎ ብልሽውና ኣብ ታሪክ ሃገርና እንተላይ ኣብ መግዛእታዊ ታሪክ ኤርትራ ተራእዩ ናብ ዘይፈልጥ ጽፍሒ በፂሑ ኣሎ ክብሉ ገሊጾም ብመሰረት ሓበሬታ ኣብ ኩሉ መዳያት ድኻን ሰብ ዘይብሉን ግዳይ ክኸውን ከሎ ሃብታምን ሰብ ግዜን ዝደለይዎ ጉዳይ ኣብ ዝደለይዎ እዋን ይፍጹም ምህላዎም ይጥቀስ ብጀካቶም ውሕዳት ብሕልና ዝምእዘዙ ደያኑ እቶም ዝበዝሑ ሞያውያን ፍትሒ ንፍርድን ዳንነትን ብገንዘብ ይሸጡ ምህላዎም ብዙሓት መሰኻክር የረድኡ ምህላዎምን ፍርዲ ብገንዘብ ምግዛእ ልሙድ ኮይኑ ከም ዘሎን ዝዘርዘሩ ምንጭታት መድረኽ ኣብ ካልኦት ትካላት መንግስቲ እውን እንተኾነ ዝኾነ ኣብ መንግስታዊ ቤት ጽሕፈት ዝካየድ ጉዳይ ብብላዕን ቅርበትን ኮይኑ ምህላው ሓቢሮም ኣብ ኮሚሽን ስፖርትን ባህልን ዘሎ ዝመሽመሸ ብልሽውና ከምኡውን ብስም ኢጣልያውያን ኩባንያታት ብኣዝዮም ላዕለዎት ሓለፍትን ኣምባሳደራትን ቁጠባዊ ጉዳያት ህግደፍ ዝግበር ዘሎ ስርቅን ሃነፍነፍን ናይቲ ኣብ ጫፍ በፂሑ ዘሎ ምብልሻው መርኣያ እዩ ክብሉ እቶም ምንጭታት ናብ ሬድዮ መድረኽ ኣብ ዝለኣኽዎ ሓበሬታ ገሊጾም ምንጭ ብልሽውና ኤርትራ ህግደፍ ክነሱ ናይ ሕዳር 2016 ዘዋሪ መልእኽቱ ማእከላይ ቤት ጽሕፈት ህግደፍ ሰባት ካብ ስስዕቲ ርሒቖም ናይ እዋን ገድሊ ጽሬት ክምለሱ ዝጽውዕ መንባሩ ኣዝዩ ዘገርም እዩ ዝበሉ እቶም ምንጭታት ኣብ 2017 ብልሽውና ዝበኣሰ ክኸውን ምዃኑ ርኡያት ምልክታት ኣለዉ ኢሎም ሬድዮ መድረኽ ዝፍጸሙ ዘለዉ ገዘፍቲ ብልሽውናታት ብዝምልከት ዝርዝር ጉዳያትን ኣስማትን
ዝርከቦ ናይ ስእልን ድምፅን ሓበሬታን ጭብጥታትን በፂሕዎ ኣሎ ምንጭ ሓበሬታ ቀሪ መድረኽ ክብራት ሰማዕትና ናይ ሎም ዜናና እዚኦም እዮም ነሮም ምስ ቀጻሊ መደባትና ንሓድገኩም
نابزبلن تبلة رفصنا رأس عنقص حارنت حتام 53 نحنا إرتراويان ببزح معقنتات بزحاتينا ሃይማኖት ጂኦግራፊካዊ ቀማምጣ አውራጃ ባህልን ቋንቋን ናይ ብዙሕነት መለለይና እዮም በአንጻሩ ብዙሓት ክንስና ኣብቲ ዘሰማምዓና ሃገራውን ህዝባውን ጉዳያት ሓደ ኣካል ኮይንካ ናይ ምቕጻልን ዓወት ናይ ምዝጋብን ንዓና ኮይኑ ንኻልኦት ዝተርፍ ሃብታም ተመክሮ ኣለና ሳላቲ ብዙሓት ክነስና ከም ሓደ ኣካል ምቅላስና ኸዓ ንናይ ጸላእትና ከፋፊልካ ግዛእ ውዲታት ስዒርና ክንዲ ነጻነት ዝኣክል መተካእታ ዘይብሉ ዓወት ሓፊስና ሉዕላዊት ሃገር ኣውሒስና ካብቲ ኣቐዲምና ጠቐስናዮ ናይ ብዙሕነት መምዘንታት ዝነቅል ስምዒታት ካሓድረና ንቡር እዩ እቲ ዕርፊ ምጽናዕ ዘድልዮ እምበኣር ግላዊ ወይ ጉጅላዊ ስምዒታትና ደረት ሓሊፉ ልዕሊ ህዝባውን ሃገራውን ኣጀንዳ እንተዘይተሰራዓኩ ክብል እንከሎ እዩ ነቲ እምነት ድዩ ወይ ኣውራጃዊ ኣቀማምጣ ዝፈጥሮ ስምዒታት ንበይኑ ኸነንግሶ እንተፈቲና ዝህቦ ሙቐት ንዝተወሰኑ ስለ ዝኸውን ሃሳይ ሓድነት እዩ ነቲ ናይ ካልኦት ወገናት ኣተሓሳስባ በኣሉታ ስለ ዝጸሉ ከዓ ብሕታውነት የግንን ከምቲ ኣብ ገዛና እውን እኮ ሓውሎ ዝበሃል ሓደ ወገን ነዚ ሸነኻዊ ኣተሓሳስባ ቅድሚት ሰሪዑ ከግንን እንተፈቲኑ እቲ ካልእ ወገን እውን ናቱ ሴፍ ክመዝዝ ናይ ግድን እዩ ኣብ ዝኾነ ናይ ቃልሲ መድረኽ ዝቕልቀሉ ጸረ ህዝቢ ሓይልታት ከዓ ነዚ ነቓዕ ክጥቀምሉ ይጎዩ ርግጽ እዩ ኣብ ኩሉ ናይ ብዙሕነት ዛዕባታት ነቲ ናተዩ እትብሎ ኣተሓሳስባ ምስዓቡን ምምዕባሉን ሓጢኣት ኣይኮነን እኳ ደኣ ናይ መሰል ጉዳይ እዩ እቲ ጸገም ዝኸውን ንናትካ ድሩት ኣተሓሳስባ ብዋጋ ናይ ካልኦት ተመሳሳሊ ኣተሓሳስባን እምነትን ከተዕቢ ክትፍትን እንከለኻ እዩ ንኣብነት ሃይማኖትካ ምኽባር ቅቡል ኮይኑ ናይ ካልኦት እምነት ብምንኣኣስ ናይ እምነትካ ልዕልነት ከተረጋግጽ ክትፍትን እንከለኻ እዩ እቲ ጸገም ኣብቲ ካልእ ናይ ብዙሕነት መርኣያ ዛዕባታትን ፖለቲካዊ ኣተሓሳስባን እውን ሳዕብየኑ ከምኡ እዩ ኣብ ከምዚ ዝኣመሰለ ኩነታት ካብ ምርሕሓቕ ንምድሓን እቲ ፍቱን መድሃኒት ነናትካ ኣተሓሳስባ ሒዝካ ኣብ ናይ ሓባር መድረኽ ምስታፍ እሞ ንኩልኻ ዝውክልን ዘማእክልን ኣተሓሳስባ ከተማዕብል ምኽኣል እዩ መን ይፈልጥ ንኩልኻ ዘዕግብ ናይ ሓባር ተረድኦ ከተጥሪ ኣብ ዘይከኣለሉ ኸዓ በቲ ኣብ ከምዚ ኩነታት መዋጽኦ ክኾነካ ኣብ ወግዓዊ መድረኽ ዘጽደቕካዮ ሕጊ ምእዙዝ ምዃን መተካእታ የብሉን እቲ ቀዳማይ ምርጫ ተረዳዲእካ ንኩልኻ ዝውክል ማእከላይ ኣተሓሳስባ ምጥራይ ክኸውን ከሎ እዚ ኣብ ዘይከኣለሉ መዋጽኦን ዋሕስን ልጓም ዝኾነካ ሕጊ ምውናንን ምኽባርን እዩ እዚ ሕጊ ኣብ በበይኑ ውዳቤታት ማለት ውድብ ሰልፊ ማሕበርን ካልእ ብዙሓት ብሓባር ዝዋስኡሉ መድረኻትን ደረጃታቱ ክፈላለ ይኽእል ኣድላይነቱ ግና ሓደ እዩ ምስ ኩሉ ናይ ኣተሓሳስባ ብዙሕነት ብሓባር ክትከይድ ዝቕልስ ብደረጃ ሃገር ነዚ ዕማም ዘተግብር ቅዋም እዩ ከምኡ ስለ ዝኾነ ኸዓ ንወሳንነት ሕግን ቅዋምን ኣግኒንካ ንምቕራብ ንሽሕ ፈልፂ መእሰሪኡ ልሕፂ ወይ ከምዚ ኣብ ኣርእስቲ ተጠቒሱ ዘሎ ብዕራይ ናብ ዘበለ እንተበለ ዕርፊ ጽንዕ ይበሃል ኣብዚ ባሃላ ልሕፅን ዕርፍን ንሕጊ ወይ ቅዋም ዝውክሉ ቃላት እዮም ሕጊ በይኑ ክብርኽ እንከሎ ቀያዲ ወይ ቀጻዒ ከይከውን ምስ ዲሞክራሲ ክቃዶ ይግብኦ ነዚ ንምንጽብራቕ ከኣዩ ዲሞክራስያዊ ጥርናፈ ከም ሓደ ኣገዳሲ ዲሞክራስያዊ ዓንዲ ዝውሰድ ኣብ መንጎዞም ክልተ ኣምራት ጥርናፈን ዲሞክራሲን ዘሎም ዝምድና እቲ ሓደ ነቲ ካልእ ብዘይሃሲ ሚዛናዊ ክኸውን ናይ ግድን እዩ ሓዲኦም ክዕብልል እንከሎ ዝፍጠሩ ሓደገኛ ጫፋት ስለ ዘለዉ ጥርናፈ ክዕብልል እንከሎ ናብ ኣገዳድነት ናይ ምኻድ ሓደጋ ኣለዎ ዲሞክራሲ ደረት ክሓልፍ እንከሎ ከዓ ሃላልነት ናይ ምስዕራር ዕድል ክፉት እዩ
ብዙሕ ኣጋጣሚታት እቲ ዝመርሕ ንጥርናፈ እቲ ዝምራሕ ድማ ንዲሞክራሲ ከግንኑ ኣብ ዝገብርዎ ፈተነታት ምውጣጥ የጋጥም እዩ። ምናልባት እዞም ክልተ ወገናት ምውጣጦም ሓይሉ ጉዳያት ክውዳእ ኣብ ዘይክእለሉ ግዜ በቲ ታሕተዋይ ኣካል ብርእይቶ ላዕለዋይ ኣካል ይምእዘዝ ዝብል ዲሞክራሲያዊ መትከል መሰረት እቲ ተቐባልነት ረኺቡ ዝትግበር ርእይቶ ላዕለዋይ ኣካል እዩ። ምናልባት እቲ ምውጣጥ ኣብ ናይ ምውሳን ስልጣን ዘለዎ መድረኽ ኣብ መንጎ ውሑዳትን ብዙሓትን እንተኾይኑ ከዓ ውሑዳት ንርእይቶ ብዙሓት ይምእዘዙ ብዝብል ካልእ ዲሞክራሲያዊ መትከል መልክዕ ይሕዝ። ኣብዚ ግና ጥርናፈን ዲሞክራስን ንምቅርራቦም ግቡእ ርሕቀት ከይከድካ እቲ ከም መጨቆኒ እቲ ድማ ከም መህለሊ ከይኮኑ ኣተገባብርኦም ብሕጊ ዝምራሕ ክኸውን ይግብኦ። ብመትከል ዲሞክራሲያዊ ጥርናፈ ኣብ ዝካየድ ቃልሲ ተዋሳእቲ ቁኑዕ ኢሎም ዝኣምንሉ ሓሳብ ናይ ምቕራብ መሰሎም ህልው እዩ። በቲ ካልእ ወገን ከዓ እቲ ካልእ ወገን ከማኻ ካብቲ ናትካ ብዝተፈልየ እዚዩ እቲ ቁኑዕ ኢሉ ናይ ምቕራብ መሰል ከም ዘለዎ ምእማን ኣገዳሲ እዩ። ዝቐረብካዮ ሓሳብ ቁኑዕ ምዃኑ ንምስራጽ ክትከዶ ዝግባእካ ርሕቀት ምኻድ መሰል እዩ። እዚ ርሕቀት ግና ደረትን ቀይሕ መስመርን ዘይብሉ ኣይኮነን። እዚ መሰል ንሓደ ኣካል ጥራይ ዝተዋህበ ዘይኮነስ ናይ ኩሉ ምዃኑ ኣሚንካ ምቕባል ካልእ ኣገዳሲ ቁም ነገር እዩ። ኣብ መወዳእታ ናትካ ርእይቶ ተነጺጉ ናይ ካልኦት ሓሳብ ብርትዓዊ ምኽንያት ተቐባልነት ክረክብ እንከሎ ንዓኻ እንተዕገበካ ንስኻ እውን ትቕበሎ። ንዓኻ እንተዘዕገበካ እሞ ንዝበዝሑ ካብቶም መዋስእትኻ እንተዕጊቡ ከዓ ብኡ ምቕያድ ኣብ ዲሞክራሲያዊ ኣሰራርሓ ምርጫ ዘይኮነስ ግዴታ እዩ። ካብዚ ሓሊፉ ኣብ ዋላ ትንፈር እምበር ጤልያ ተንጠልጢልካ ግድን ናተይ ደኣ ተቐበሉ ኢልካ ምድራቕን ከተገድድ ምድንዳንን ኣብ ዲሞክራሲያዊ ኣሰራርሓ ቦታ የብሉን። ኣብ መስርሕ ቃልሲ ንኹሉ ብማዕረ ሙሉእ ብምሉእ ዘዕግብ መሪሕነት ኮነ መትከላት ምርካብ ፈጺሙ ኣየጋጥምን እኳ እንተዘይተባህለ ኣብኡ ክትበጽሕ ነዊሕ ግዜ ዝወስድን ናይ ኩሎም እቶም ኣብቲ ቃልሲ ዘለዎ ኣካላት ጻዕሪ ዝሓትትን እዩ። እዚ ኣድማሳዊ ሕጊ እዩ እንተተባህለ እውን ምግናን ኣይኮነን። እቲ ላዕለዋይ ኣካል ንገዛእ ርእሱ ኣብ ቦታ ታሕተዎት ኣካል ኣቐሚጡ ጉዳያት ናይ ምቕናይ ሓላፍነት ኣለዎ። እቲ ታሕተዋይ ኣካል እውን ንገዛእ ርእሱ ኣብ ቦታ ላዕለዎት ኣቐሚጡ ጉዳያት ናይ ምምዛን ግዴታ ኣለዎ። ካብዚ ሓሊፉ ተመዓዳዲኻ ብምድርባይ ኣብ ዘተኣማምን ብሱል ናይ ሓባር ኣተሓሳስባ ምብጻሕ ኣጸጋሚ እዩ። ገዝኡ ዳሕሚጡ ዝውር ዚንዳማቱ ጎይታይ ጎይታይ ዝብሉ ኣኪቡ ሰዓብቱ ጉዳም እኛ ስርዓት ቀዳሚ ብጾቱ ጉዳም እኛ ስርዓት ቀዳሚ ብጾቱ ድንብር ዘይብሎ መሰል ሰብ ገፋፊ ቁም ነገር ዘይብሉ ትርፎ ትዕቢ ጸርቢ ዓርኪ ሰብ ኣድነቓዕ ማሓዛ ገዳቢ ዓርኪ ሰብ ኣድነቓዕ ማሓዛ ቀዛቢ መሰለይ ዝበለ ጨጉረፍ ሓለንጊ ክዋረዲ ነብር ኣብ ጉድጓድ ጋቲ መሰለይ ዝበለ ጨጉረፍ
ዝገብር ዝተጋህደ ምልኪ ዝወፀ ዕርጋኑ ላዕልን ታሕትን ትብሉ ብኣፍ ክትሽፍኑ ኣጣቃዕቲ ማዕዶ እዋይ ክትዕግኑ ኣጣቃዕቲ ማዕዶ እዋይ ክትዕግኑ ብገድለይ ናቁራ ገልዓለው መስክሪ ኣብቲ ረቐመት መሬት ዘይብሉ መፅለሊ ከም ምሩቋት ኩናት ብዘይሳእኒ እግሪ ዜጋታት ክንክናስ ተሓሪምና ክብሪ ዜጋታት ክንክናስ ተሓሪምና ክብሪ ብዘይተጫራቲ ስልጣን ክግብተው ኣይ ግዚኡን ዝብል ንህዝባዊ ሕቶ መትከል ኣልቦ ሽፍታ ልክዕነ ፋሒዶ መትከል ኣልቦ ሽፍታ ልክዕነ ፋሒዶ ኣብቲ ዝቕሪም ታሪኽ ፍጻሜ ማይ ሓባር ሕሉፍ ስእድነትኩም ነፂሩ ብተግባር ብጥኢት ክወድቁ ጀጋኑ ስንኩላን ብጥኢት ክወድቁ ጀጋኑ ስንኩላን መሰለይ ዝበለ ጨጉረብ ሓለንጊ ክዋረድ ይንብል ከምናላኣዲ ብገድለይ ናቁራ ገልዓለው መስክሪ ኣብቲ ረመፅ መሬት ዘይብሉ መፅለሊ ከም ምሩቋት ኩናት ብዘይሳእኒ እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕናስ ተሓሪምና ክብሪ ኣብቲ ዝቕሪም ታሪኽ ፍጻሜ ማይ ሓባር ሕሉፍ ስእድነትኩም ነፂሩ ብተግባር ብጥኢት ክወድቁ ጀጋኑ ስንኩላን ብጥኢት ክወድቁ ጀጋኑ ስንኩላን ብጥኢት ክወድቁ ግጭት ብድሌት ሓደ ሸነኽ ጥራሕ ኣይፍታሕን እዩ ብድራር ማንታይ ግጭት ኣብ መዓልታዊ ስራሕትና ይኹን ምስ ደቂ ሰባት ኣብ እንገብሮ ርክባት ዘጋጥም እዩ እቲ ግጭት ብንእሽቶ ይኹን ብዓቢ ጉዳይ ዝለዓል እኳ ይኹን እምበር ኣብ ዘይዕግበትን ናይ ካልኦት ፀገማት ዘይምርድእን ኣነ ጥራሕ እየ ነቲ ጉዳይ ዝርድኦ ዝብል ዝተሓላለኸ ድሌታት ዝውሰኾ ናብ ግጭት የእትወካ ምክንያቱ ኣብ ክብርታት ድሌታትን ረብሓታትን ዝተመርኮሰ ምስ ካልኦት ክመሳሰል ዘይክእል ዝፍጠር ፍርልያት እዩ ብፍላይ ድማ ኣብ ሃይማኖት ፖለቲካ ወይ እውን ካልእ ዘለካ እምነታት ዝፈጥሮ ፍርልያት ተፀዋርነት እንተዘየልዩ ኣብ ምስሓብ ክእቶ ናይ ግድን እዩ ግጭት ካብ ስግኣትን ቁጥዕን ዝነቕለሉ ኣጋጣሚታት እውን ኣለዎ ግጭት ብግቡእ እንተዘይተታሒዙ ንጥዑይ ዝምድናታት ናብ ጽልእን ተጻባእነትን ክልውጥ ተኽእሎ ኣለዎ ኣብ ከምዚ ኩነታት ነቲ ዝጸንሐ ሰላም ትእማንን ስምዕን ይፎክስ ወይ ይልሕልሕ እሞ ነቲ ዝነበረ ጥዑይ ዝምድና ይዘርጎ ነፍሲ ወከፍ ኣብ ግጭት ዝኣተው ኣካል ከመይ ይዋስኡ ከዓ ነናቶም ዝተፈላለዩ ጠመተን ተረድኦን ይውንን እሞ
ኣብ ክረዳድእሉ ዘይክእሉ ደረጃ የብፅሖም። ስለዚ ግርጭት ንኩሉ ሸነኽ ዝዕግብ ስምምዕ ክብፃሕ ኣብ ዘይክእለሉ ወይ እውን ክልቲኡ ተሰሓሓቢ ወገናት ነቲ ግርጭት ኣብ ክንዲ ናይ ተዓዋቲ ተሰዓረ ፍታሕ ምስ ዝፅበዩ ናብ ተሪር ጎነፅ የድህብ። እቲ ዘጓንፍ ግርጭት ብሃናፂ ኣገባብ ፍታሕ ክርከብ እንተዘይኮይኑ ክልቲኡ ዝገራጩ ኣካላት ሓባራዊ ረብሓ ቀዳምነት ምስ ዝህብ ምትእምማን ይፈጥር፣ ምሕዝነት ይድልድል፣ ቀጻሊ ርክባትን ሓባራዊ ድሌታትን ይወሃድ። ምስ ዝኩሉ ሸነኽ ተዓዋቲ ናብ ዝብል ሓሳብ ይዝምብልን ሕግታት ይቕበልን። ብንጻሩ ካብ ጸቢብ ኣተሓሳስባን ናይ ውልቂ ረብሓን ብምቃል ዝግበር ናይ ግርጭት ኣፈታትሓ ኣሉታዊ ውፅኢት ጥራሕ ዘይኮነስ ነቲ ዝፃረሮ ሸነኽ ክሰዓር ወይ ከዓኑ ብዝብል ኣብ ውልቀ መጥቃዕትን ስእልን ገፁ የዘንብል። ነቲ ፍታሕ ከዓ በቲ ንሱ ዝዘልዮ ጥራሕ እምበር ናይ ሓባር መልክዕ ክትሕዞ ኣይህቅንን። ኣብ ከምዚ ኩነታት ኣብ ግርጭት ወይ ኣብ ፍልልያት ዝኣትዉ ወገናት ነቲ ግድል ሓባራዊ ግድል ምዃኑ ኣብ ምፍትሖ ከዓ ሓባራዊ ረብሓ ምህላው እንተዘይኣሚኖም ነቲ ግርጭት ብድሌት ሓደ ሸነኽ ጥራሕ ክፍታሕ ኣይክእልን እዩ። በዚ ኣብ ላዕሊ ተጠቂሱ ዘሎ ምክንያታት እምበኣር ነፍሲ ወከፍ ኣብ ግርጭት ዝኣተዉ ወገን ናይ ጥቕምን ሓሳብን ፍልልያት ስለ ዝህልዎ ግርጭት መወዳእታ ይብሉን። ንፍልልያትን ግርጭታትን በቲ ኣወንታዊ ሸነኹን ኣገባቡን ከመይ ይምእከል ንኩሉ ብዘርብሕ ኣወንታዊ ለውጢ ከምፅእ ብዝኽእል ተፃዊርካን ተኸኣኢልካን ፍታሕ ንምንታይ ክገትኣና የብሉን። ናብዚ ንምብፃሕ ግን ምናካ ወይ ብጉዳይካ ጥራሕ ኣብ ክንዲ ምሕሳብ ኣብ ህልውን ግዝያውን ጥራይ ምጥማት ኣብ መጻኢ እንታይ ክፍጠር ምዃኑ ምግዛብ የድሊ። ኣብ ፖለቲካዊ መዳይ ዘጋጥም ግርጭት ንምእላይ ህዝቢ ጉዳይ ስለ ዝኾነ ክነቕሓሉን ዋስኣሉን ይግባእ። እዚ ከዓ ሰልፍታት፣ ሲቪልካዊ ማሕበራት፣ መራኸቢ ብዙሃን ናተይ ኢሉ ብጥብቂ ከጽንዖን ክከታተሎን ሓላፍነቱ ምዃኑ ክኣምን ኣለዎ። ምክንያቱ እቲ ቀንዲ ፍልልያት ክሳብ ኣብ ግርጭት ዘእቱ ምፍሕፋሕን ካብዞም ተጠቕሱ ሰለስተ ትካላት ዝነቅል ዘይምርዳእ እዩ። ፖለቲካዊ ሰልፍታት ምስ ሲቪካዊ ማሕበራት ክወዳደራ እንተኮይነን እዚ ነቲ ቀንዲ ግርጭት ዝለዓለሉ እዩ። መራኸቢ ብዙሓንን ነቲ ጭቡጥ ዝኾነ ኩነታት ናብ ህዝቢ ከቃልሑ እንተዘይበቂዑ ፍሕፍሕ ኣብ መንጎ ሰለስቲኡ ክርከብ ናይ ግድን እዩ። እዚ ከምዚ ዝኣመሰለ ሽግራት ወይ ፍልልያት ክፍታሕ እንተኮይኑ ህዝቢ እዩ ቁኑዕ ፍርዲ ክህብ ዝግብኦ። ነዚ ክንበቅዕ ከዓ ካብ ኣድልዎን ሻርነትን ድሑር ዝንበዳታትን ስምዒታትን ነፃ ክንከውን ይግባእ። ልክዕ ሎሚ ኣብ ኤርትራ ብሰንኪ ጨቋን ስርዓት ሃገርና ጠንጢና ናብ ስደት ከነምርሕ ዝግደድ ምህላውና ዘይካድ ሓቂ እዩ። እቲ ናብ ስደት ገፁ ዘምርሕ መንእሰይ ንድሕሪት ተመሊሱ በጀ ሃገሩን ህዝቡን ክስለፍ ይትረፍ ነቲ መሰሉ ዝገፈፎ ስርዓት ኣብ ምግጣም እጃሙ ካብ ምብርካት ዝሓቲሉ ኣሎ። ነዚ ስንኩፍ ጎኑ ንምሽፋን ከዓ ኣብቶም ቅድሚኡ ተቃሊሶም ሃገር ዘወሓሱ መዓት የውርድ። እዚ ንገዛእ ርእሱ ፍታሕ ዘድልዮ ግርጭት እዩ። ኣብ መንጎ ገዲምን ሓድሽን ዝፍጠር ዘይምርዳእ ስልጣን በቲ ጨቋነ ስርዓት ክናዋሕላ ግድን እዩ። መንእሰይ መሰሉ ስለ ዝተገፈ ኣብ ሃገሩ ቅሳነት ረኺቡ ብሰላምን ናፃን ክነብር ኣይከኣለን። ንከምዚ ዝዓይነቱ ስርዓት ንመሰሉ ክብል ኣብ ውሽጢ ኮይኑ ዝቃለሰሉ ዕድል ስለ ዝሰኣነ ናብ ደገ ገፁ ጠሚቱ። ኣብ ደገ ምስ ወፁ ከዓ እዞም ዓበይቲ ኣይሰርሑን ውድባት ሃይረብሓን እናበሉ ተስፋ ዘቁርጥ ጭርሖታት ምጭራሕ ነቲ ስልጣን ጨቢጡ ዘሎ ስርዓት ብክርምቱ ክስሕቕ ዕድል ረኺብሎ። እቲ ዘጋጥም ዘሎ ግርጭታት ምሰሓባትን ናይ ሓደ ክፍሊ ሕብረተሰብ ወይ ውልቀ ሰብ ወይ እውን ናይ መንፈሳዊ ትካል ኣይኮነን። እንታይ ደኣ ናይቲ ሃገር ብመላእ ሽግር እዩ። ኣብ ኤርትራ ዲሞክራሲያዊ ምንቅስቃስ ይኹን
ውድባት ተዓፊኑ ህዝቢ ከም ድላዩ ከይዛረብን ከይቃወምን መሰረተ ከይወስዶ ዘሎ እቲ ግርጭት ናይ መላእ ህዝቢ ኤርትራ እምበር ናይ ውስናት ከም ዘይኮነ ይርዱ እዩ ነዚ ግርጭታትን ፍልያትን ናይ ሓባር ሽግር ምዃኑ ምእማንካ ከም ቅድመ ኩነት ክሰፍር ዝግብኦ እዩ ነዚ ዘበቀዕ ነቲ ፀገም ካብ ሱሩ መሰረቱ ምሕዩ ቁኑዕ ፍታሕ ዝረክብ ሃገራዊ ወዘተን ቁኑዕን ክህልወና ምእንቲ ካብ ባሓትን ኣግላልን ኣተሓሳስባ ወፂና ይምልከተኒ ንዝብል ኩሉ ወዲ ሃገር ዝሳተፈሉ ካብ ናተይ ጥራሕ እዩ ቁኑዕ ናብዚ እተው ወይ ተፀንበሩ ወይ ንዓይ ስምዑ ብዓይነቱ መላኽ ቋንቋ ናፃ ኮይኑ ዋናታትን ሰብርኪ ናይቲ ውፅኢትን ክንከውን ዝኽእል ዘተን እንካን ሃባን ምፍጣር መሰረታዊ መፍትሒ ናይ ሽግርና እዩ حساب مسكون نقوسو زحاتات وفتحي مع استمل يسوع بكا وينو تبحيتو بسلام مثل برهان تلفيك وزل العالم سلام حساب مسكون نقوسو زحاتات وفتحي مع استمل يسوع بكا وينو تبحيتو بسلام مثل برهان تلفيك وزل العالم بحبري معرنا كمان سلمتي ستبودي تذكروا له حدا وقتي حساب مسكون نقوسو زحاتات وفتحي مع استمل يسوع بكا وينو تبحيتو بسلام مثل برهان تلفيك وزل العالم سلام حساب مسكون نقوسو زحاتات وفتحي مع استمل يسوع بكا وينو تبحيتو بسلام
تلبيك وزلقان بحبري معرنا كمان اتكلمتي ساتقودي تذكروا روح علي وقتي حدا كن بمليون قد حاسب امه مع كانت زينة عالم ورقوك بحق رمه اسمنا كنت وديعو واسيسو بخينو عدا كندي مليون نفرد عدا كندي حدا تحلق اللوسينو أبعدنا قاسمنا مدرقنا أيكرونا كم شم زيدلو نذبحنا فقدقون سنبي علينا عمرتنا بصور حالقنا سد الصحراء أنا تنبنا حونا فرد نايبدا وكرا قلن ساقرنا على النعم كثيرة انترس علينا بحر قلونا أيوة شدو جنبا خدنا رسالة ليبيا معسكك حولي زقدد نذكرنا يسينا دوني بعين مسلنا نرحال مسلنا ماذا العنان كسب الظلنا نزارت أقلنا حاولنا لو من تزي حادثنا صبح نقول يسا تاريخنا وحاسبنا لو من تزي حادثنا صبح نقول يسا تاريخنا وحاسبنا لو من تزي حادثنا صبح نقول يسا تاريخنا وحاسبنا لو من تزي حادثنا صبح نقول يسا تاريخنا ملسي كاب إسياس زرعي عين يبرح أبز حلفة 27 تري كلتشحن 17 مرحة هقدف مستعب إرترا بحيطة زلا تي في إري بدمر ناي 210 دقائق قلمة أيق أكايدو إذا قلمة أيق ننويح جزيه مسوعتان مقربن كجبرلو تسنح نيرو يا أي أوشت إرترا زلو حتتات تملسوس كاوص أي حتتات كأطو مسوعتا كجبروين تعزيبنا بزحات كأ قلن بقرحي قلن كأ بقرحي حتتات صفصفو نيرم كابتو زقربو حتتات كندي تملسهم لهم لما بعلتهم زصباص أبوي أتو إسياس ممريسو نايزن اتن تراي حتوتني دراما يسرح كم زنبري كابتك حتوان كرلو أبت دحراوي حتو كنموصا إنا زبلو زنبري مردا يكال اتوتم غازت إنياتات انداتا شقرورون كالبعبع عندا بولن زلعلوه زنبرو زركابو حتتات لمدن سماعتن أنببتن زدنزازي نيرو أبلمعات حايلي إلكتريك ماي تحت قرصان أبايتن وسخ دموز سرحتنياتات قداي سدت مسلطان حايل سب زتوكور نيرم إسياس أبتمرسو أبزو مستلعلو قدايات أزوي كبيت سأقمن حسرتن كمزرلو مرقاقسي يهم نيرو نقول يوم زعباتاتس وري بتدخم درجاوين ألو كبهالو كمزي كوليو زغوت أمنيرو هزبي أرترا أتوم إسياس ألو زبلوم زنبارس أقامات كمزرلو مرقاقسي أدليومن إيو مستوم أقامات ينبر سلازرلو اتي مراحي هاجر كاب تبهالي كابو زدلة زنباري كابزوم أقامات اتي مواصعو انتاي مخانو محبارن مئماتن نيرو إسياس جن منالبات قدي زسانا تعدي كاب امني تسأنع كوينوس ازي إلكا زد هساس مرسي أين بران أعطي إسياس أبنو سوكف عمت أب صواب وحدو 10 شحكي إلى عقم سب كم زبقع يقلس نيرو جيناون توسح عقم سب كم زرد ليه مديرو توسح حيل سب زرد ليه زرلو اتز قدمه سرح حزوس
ተወሳኺ ዓቕሚ ስለ ዘድልዮ ድዩ ኢሉ ዝሓትት ንስምዒት ህዝቢ ዝውክል ጋዜጠኛ እንተ ዝርከብ መልሱ እንታይ ኮን ምኾነ? እቲ ምኽንያት ንጹር እዩ። ኢሳያስ ዝጸባጸብ ዘሎ ኣብ ወረቐት ካብ ሰፈረ ዝርዝር ናይቶም ናብ ሳዋ ዝወረዱ መንእስያት እዩ። ብተግባር ግና ሎሚ ንሳቶም ኣበይ ኣለዉ ፈላጢኡ እዩ ዝፈልጦ። ገለን ኣብ መደበራት ስደተኛታት፣ ገለን ኣብ ስደት ዓድጓና ዝሳቐዩ ዘለዉ እዮም። ከምኡውን ኣብ ምድረ በዳታትን ባሕርታትን ዝሃለቑ። ነዚ ዘብቅዖም ከዓ ከምቲ ንሱ ኢሳያስ ንግዳማውያን ሓይልታት ከላግበሎም ዝፍትኖ ዘይኮነስ እቲ ቀንዲ ጠንቂ ግናይ ምምሕዳር እዩ። ከምቲ ንስኻ ተዘይድደፍኣኒ መን መጽደፈኒ ዝበሃል። ሎሚ ኤርትራዊ መንእሰይ ኣብ ዓድን ወፃእን ዘሕልፎ ዘሎ ከርፋሕ ህይወት ኣይኮነንዶ ንሕና ዓለም ዝፈልጦ እዩ። ኤርትራውያን መንእሰያት ካብቶም ኣይ ካብ ትምህርቲ ኣይ ካብ ሃብትን ሓዳርን ኣጉል ዝተረፉ መንእሰያት ዓለም ቅድሚ ዝስርዑ ምዃኖም ፍሉጥ እዩ። ኣቶ ኢሳያስ ግን ነዚ ባዕሉ ዝዛረብ ሓቂ ጓስዩ ኣብ ኤርትራ ዘለዉ ስራሕ ዘይፈትዉ ብናይ ካልኦት ረሃፅ ብዝተረኽበ ገንዘብ ዝሕሽሹ መንእሰያት ኣለዉ ዝብል ሃየንታ ክዛረብ ሰሚዕና። ኣብ ኤርትራ ስራሕ እንዳሃለወ ክሰርሕ ዝደሊ መንእሰይ የለን ክብል እንከሎስ ሰማይ ዝሃገሩ ሰሚዑ ንኣባህላይ ዝኣምን ሰብ ክረክብ እየ ማለቱ ደኾን ይኸውን? እቶም ሰለስተ ኩነታት ዝሓርበቶም ክቡር ፕሬሲደንት መውፅእ ኣፎም ዝገበሩ ጋዜጠኛታት ሞያዊ ሪም ኮይኑዎም እንተዘይኮይኑ እቲ ዘቕርብዎ ሕቶታት ከምዘይምለስ ከም ዝዓገቡ ካብቲ ኩነታቶም ምርዳእ ይከኣል ነይሩ። ካብ ከይተላዕለ ዝተርፍስ ተላዒሉስ ተዘይተመለሰ ይሓይሽ ብዝብል እዩ ዝመስል ፖለቲካዊ ሕቶታት እውን ወስ ኣቢሎም ነይሮም። ሓደ ካብኡ ምንዳፍ ሓድሽ ቅዋም ዝምልከት ነይሩ። እቲ ኣብ ኢዱ ዋላ ሓንቲ ዘይነበሮ መላሲ ኣቕጣጫ ንምቕያር ብዝመስል መልክዑ ነቲ ቅዋም ስርዓተ መንግስቲ ዝብል ሓድሽ ስም ኣጠሚቕዎ። ከምዚ ዝገብር ዘሎ ህዝቢ ኤርትራ ኣስማት ቅዋም ምቅያር ዘይኮነስ ዝሰርሕ ቅዋም ይጽበ ከም ዘሎ ጠፊእዎ ኣይኮነን። ብዝኾነ እቲ ነደፍቱ ኣገባባት ኣጸዳድቑኡን ክኽምታእ ዝተታሕዘሉ ቆፀራ ዘይፍለጥን ቅዋም ኣበይ በፂሑ ምስ ተባህለ ከም ዓሚ ቀሪብና ኢና ዝብል ካልእ መጠበሪ ቆፀራ እዩ ሂቡላ ሓሊፉ። እዚ ብኣምለኽቱ ስሙ ንዘይምልዓል እቲ ሰብኣይ ዝበሃል መላኺ ከምስል እኳ እቲ ወሳኒ ኣተሓሓዛ ውሽጣዊ ጉዳይና እዩ ዝብል እንተነበረ እቲ ዝበዝሐ ዝተዛረበሉ ግና ቀዳምነቱ ዘይኮኑ ጉዳያት እዩ። እቶም ጋዜጠኛታት ነቲ ሕቶታት ቅድም ዘቤታዊ ድሓር ድማ ዞባውን ዓለማውን ኢሎም ምስርዖም ንቡር ይሃቦም ዝበሃል ኮይኑ ንሱ ዝህቦ ዝነበረ መልሲ ግና ምስኡ ደቂ ሓደ ዜጋ ብምዃንካ ጥራይ ዘሐፍርን ዘሸቁርን እዩ። ናቶ ኣበር ኣቐሚጡ ካብ ክሊንተን ክሳብ ኤንጌላ ሜርከል ካብ ኣሜሪካ ክሳብ ኣፍሪቃ ክጸርፍን ክዝልፍን ቀኒ ኣብ ገዝኡ ዘሎ ጎዱፍ ዘየጽርየስ ናይ ዞባን ዓለምን ፖለቲካዊ ኣሰላለፋ ክምህር ምፍታኑ ከዓ ብሓፂሩ ዘተዓዛዝብ እዩ። ዞባውን ዓለማውን ጉዳያት ስለ ዝጸልወካ ብዛዕባኡ ምዝራብ ነውሪ ይኮነን። ናትካ ዕዮ ገዛ ከየተግበርካ ብናይ ካልኦት ምውርዛይ ግና ኣብ ትዕዝብቲ ዘውድቕ እምበር ዝህቦ ፋይዳ የብሉን። ድሕሪ ከምዚ ዓይነት ኩነታት ነቲ ቃለ መጠይቕ ኣብ ዝምልከት ምዝራብ ዝተለምደ እዩ። ሰሚዕካ ዶ ኣይሰማዕካን፣ ካብቲ ዘረብኡ እንታይ ሓድሽ ነገር ረኺብካ፣ ካብዚ ተበጊስካ ኣብ መጻኢ እንታይ ሓድሽ ለውጢ ትጽበ፣ ካብቶም ልሙዳት ሕቶታት እዩ። ዝምልከቶም ሰባት ድማ ከከም ስምዒታቶም ይምልሱ። እንታይ ሓድሽ ከምጽእ ኢሉ ኢለ ኣይሰማዕክዎን፣ ቁርብ ክሰምዖ ጀሚረ ከምቲ ልሙድ ምሁታት ምስ ኮነኒ ገዲፈዮ፣ ምስ መዓስ ብምልኡ ሰሚዐዮ እንተኾነ ነዚ ክትግዕታዶ ትርህፃ ካብ ምባል ሓሊፍካ ዝጭበጥ ትሕዝቶ ኣይረኸብኩሉን ዝብሉውን ብዙሓት እዮም። ኣነ ድማ ምዞም ዳሕረወት ዝበልዎ እየ ዝሰማዕ። በኣሮን ናኦድ 1 ለካቲት 2017 ክቡራት ሰማዕትና ናይ ሎም መደብና ኣብ ዝፈጺምናልና ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ቀኒዩ እናበልና በዛ ትስዕብ ሙዚቃ ንሰንበተኩም። ሰላም ቅነ
نخبدو طراي أيكونن زنبر نخبدو طراي أيكونن زنبر حسب على كقمة كذكر لبخان سعري زي مغلوب مبرخان شيخ زي تكلوب بعدن لبخان على ما يتكبر راين بين راين خبرها فتولد كلخان ببزح سببا كتموت كلخا بأمة علبا عيني عمة نيوح عين بعني صبا عين بعني صبا كتركب مخا